እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ዝተቐብረ ህግደፍ ከተምልኹ ኣይትንበሩ። ወከልቲ ኢሳያስ ዘካይድዎ ሰሚናራት እንታይ ይመስል? ኣብ ምብጋስ መስርሕ ሰላም ኢትዮጵያን ኤርትራን ኢሳያስ ኣፈወርቂ ዘስምዖ መደረን ዘርኣዮ ዘይንቡር ባህርያትን ዘይሓላፍነታዊ ዕሸላዊ ኣገባብን ንኤርትራዊ ዜጋ ከም ዘገረመን ከም ዘሰከፈን ግሁድ እናኾነ ክኸይድ ጸኒሑ ኣሎ። ዶክተር ኣብይ ኣሕመድ ኣብ ዝተፈላለየ ኣጋጣሚታት ዝሃቦ ንኤርትራ ዝምልከት መግለጺታት ምስቲ ዝተራእየ ናይ ኢሳያስ ኣፈወርቂ ጠገለ ዝሰኣነ ሸብዳዕዳዕ ተደሚሩ፣ ካብቶም ደገፍትና እዮም ዝብልዎም ኤርትራውያን ዜጋታት እውን ከይተረፈ ዓቢ ቁጥዐን ተስፋ ምቑራጽን ከም ዝተፈጥረ ስለ ዝተረድኡ፣ ኣምባሳደራት ኢሳያስ ሰሚናራት ከካይዱ ክጓየዩ ይረኣዩ ኣለዉ። ነቲ ተፈጢሩ ዘሎ ናህርን ሕርቃንን ህዝቢ ንምዝሓል ኣብ ዝተፈላለያ ሃገራት ሰሚናራት ወዲቦም ከካይዱ ካብ ዝጅምሩ ሰሙናት ሓሊፉ ኣሎ። ኣብዚ ቅነ እዚ ድማ ኣብ ሰለስተ ከተማታት ኢጣልያ፣ ሮማ፣ ሚላኖ፣ ቦሎኛ የካይዱ ኣለዉ። ትሕዝቶ ናይቲ ሰሚናራት ነቲ ኣብ ናይ ማዕከናት ዝተፈላለየ ማሕበራዊ መራኸቢታትን ዝስማዕ ስክፍታታትን ቁጥዐን ናይ ኤርትራውያን ኣኻኺቦም፣ ከይቀደሙና ንሕና ክንቅድሞም ብዝብል ሽጣራዊ ስትራተጂ ክቐርቡ ይረኣዩ ኣለዉ። ነዚ ኣገባብ እዚ ሒዞም ምቕራቦም፣ እቲ ካብ ህዝቢ ብቁጥዐ ክለዓል ዝኽእል ሕቶታት ንምዕጋትን ካብ ወጥርታት ንምድሓንን ዝጥቀምሉ ሜላ እኳ እንተኾነ፣ ህዝቢ ግን በቲ ዝወሃብ መግለጺ ዕጉብ ስለ ዘይኮነ፣ ስምዒታቱን ተቃውሞኡን ብትረት ካብ ምግላጽ ኣይተቖጠበን። ከምቲ ኣብ ስዊዘርላንድ ኮነ ኣብ ገለ ከተማታት ኣሜሪካ ዘካይድዎ ሰሚናራት፣ ኣብ ሮማን ሚላኖን እውን እንተኾነ፣ ናይ ህዝቢ ስምዒትን ተቃውሞን ከምቲ ንሳቶም ዝሓስብዎ በቲ ዝሃብዎ መግለጺ ዓጊቡ ካብ ምውጣሮም ጠጠው ኣይበለን። ኣብዚ እዋን እዚ፣ ኤርትራዊ ዜጋ ዘልዕሎ ዘሎ ኣገዳሲ ሃገራዊ ሕቶታት ብዛዕባ ኣብ መንጎ ኢትዮጵያን ኤርትራን ዝካየድ ዘሎ ናይ ሰላም መስርሕ፣ ብወገን ኤርትራ ዝረአ ናይ ሓበሬታ ብኩራት፣ ብስም ኤርትራን ንኤርትራ ኣብ ዝምልከት ጉዳያት ዶክተር ኣብይ ወዳኢ ነገር ኮይኑ ክቐርብ ከሎ፣ ብመንግስቲ ኤርትራ ዝረአ ስቕታ፣ ናይ ዶብ ዘይምሕንጻጽ፣ ቅዋም ዘይምትርጓም፣ እሱራት ዘይምፍታሕን ሃገራዊ ኣገልግሎት ዘይምዝዛምን፣ ብምጥቃስ ተቃውሞኦም ከገልጹን ሕቶታት ከቕርቡን ዝተሰምዑ ዜጋታት ምህላዎም ጥራይ ዘይኮነ፣ ኩሉ እቲ ተሳታፊ ናይቲ ኣኼባ ብብርቱዕ ጠቓዒት ደገፉ ክገልጽ ዝተራእየሉ ኣኼባ ምንባሩ ሕፍረትን ፍሽለትን ምስካሞም ይቕጽል ኣሎ። እቲ ብዜጋታት ዝለዓል ዘሎ ንልዕላውነት ሃገርን ቃልስን መስዋእትን ጀጋኑና ኣብ ሕቶ ዘእቱ ከቢድ ሕቶታት ክምልስዎ ዘይምኽኣሎም ጥራይ ዘይኮነ፣ ንገዛእ ርእሶም እውን ስለ ዘይፈልጥዎን ዘይርድእዎን ከም ስትራተጂ ዝጥቀሙላ ጉልባብ ነታ ህዝባዊ ግንባር ናታ ኣሰራርሓ ኣለዋ እትብል ኣብ ልብን ኣእምሮን ህዝቢ ዘለዋ ተቐባልነት ክምዝምዙ ሒኽ ክብሉ ይረኣዩ። እታ ህዝባዊ ግንባር እትብል መጸዋዕታ ኣብ ህዝባዊ ግንባር ሓርነት ኤርትራን ኣብ ህዝባዊ ግንባር ንፍትሕን ዴሞክራስን ለጊባ ዘላ ቃል ብምዃና፣ መብዛሕትኡ ህዝቢ ፈላልዩ ክርእያ ስለ ዘይክእል፣ ነታ ቃል ምስቲ ተኣምራታዊ ቃልሲ ኣካይዱ ነጻነት ኤርትራ ዘጎናጸፈን ዕማሙ ኣብ 94 ዛዚሙ ናብ ህግደፍ ዝተቐየረ ህዝባዊ ግንባር ሓርነት ኤርትራ ስለ ዘተኣሳስራ፣ ኣብ ሕቶ ምልክት ከእትዋ ሕልንኡ ኣይፈቕደሉን። ህዝባዊ ግንባር ሓርነት ኤርትራ ነፍሲ ወከፍ ኤርትራዊ ዜጋ መስዋእቲ ዝኸፈለላ ውድብ ስለ ዝኾነት፣ ኣሕሊፉ ኣይህባን ዝመንቀሊኡ ስንኩፍ ሓሳቦም ተጠቒሞም ስምዒት ህዝቢ ክምዝምዙን ስነ ኣእምራዊ ጸቕጢ ከሕድሩሉን ዝኣለምዋ ስልቲ ምዃና ምግንዛብ ኣድላዪ እዩ። ንምዃኑ ህግደፍ ከ ኣሎ ድዩ? ብዛዕባ ህዝባዊ ግንባር ሓርነት ኤርትራ ብኣወንታውን ኣሉታውን መልክዑ ብዙሕ ተዘሪቡን ተጻሒፉን ስለ ዝኾነን፣ ኣንበብቲ ድማ ብዙሕ ጽቡቕ ኮነ ሕማቕ ኣፍልጦ ኣዋህሊሎም ስለ ዘለውን ክሰግሮ ይመርጽ። ብዛዕባ ህግደፍ ግን ካብ ኣቃውምኡን ኣመዓባብልኡን ጀሚሩ ክንግንዘቦ ዝግብኣና ብዙሕ ኣገዳሲ ነጥብታት ዘሎ ኮይኑ ስለ ዝረኣየኒ፣ ርእይቶይ ከፍስስ ኣገዳሲ ኮይኑ ይረኽቦ። ካብቲ ኣብ 1994 ዓመተ ምህረት ኣብ ናቕፋ ዝተኻየደ ሳልሳይ ውድባዊ ጉባኤ ህዝባዊ ግንባር ሓርነት ኤርትራ ክጅምር። ምኽንያቱ ድማ ውጽኢት እዚ ጉባኤ እዚ ኣብቲ ድሕሪኡ ዝሰዓበ መስርሕ ኣብ መንጎ እዚ ክልተ ኣስማት ህዝባዊ ግንባር ሓርነት ኤርትራን ህግደፍን ዝረአ ተምሳልን ፍልልይን ምርዳእ ክሕግዝ ስለ ዝኽእል እዩ። ኣብዚ ጉባኤ እዚ ምዕቡል ዝኾነ ራእይ መጻኢት ኤርትራ ብንጹር ዘቐመጠ ሰነድ ሃገራዊ ቻርተር ከም ዝጸደቐ ይዝከር። ኣብ መንጎ ውድብን መንግስትን ክህሉ ዝግብኦ ዝምድና ዝሕብር ፖለቲካዊ መስመር እውን ይውስን። ቅዋም ክንደፍን ክሕንጸጽን ስዒቡ ድማ ብሕጊ ዝምእዘዝ ዲሞክራሲያዊ ስርዓት ክምስረት፣ ምርጫ ንምክያድ ዘድሊ ምድላዋት ክማላእ ከም ዘለዎ ሓንጸጸ። ኣብ መወዳእታ ድማ ነዚ ራእይ እዚ ኣብ ግብሪ ንምትርጓም እትሰርሕ ብ75 ኣባላት ዝቖመት ማእከላይ ባይቶ መሪጹ ጉባኤ ተዛዘመ። ካብ ማእከላይ ባይቶ ድማ ንመዓልታዊ ንጥፈታት ውድብ እትከታተልን ተመሓድርን 19 ዝኣባላታ ፈጻሚት ሽማግለ ተመዘዘት። እዛ ፈጻሚት ሽማግለ እዚኣ ንመብዛሕትኦም ናይ ነዊሕ እዋን ተቓለስትን መራሕትን ዘግለለትን ብመንእሰያትን ብዙሕ ናይ ብረታዊ ቃልሲ ተመክሮ ዘይነበሮምን ኣባላት ዝቖመት ምንባራ ምጥቃስ ኣገዳሲ እዩ። እዚ ዝኾነሉ ምኽንያት ድማ በቲ ሓደ ወገን እዚ ውድብ ሓዱሽ ደም የድልዮ ኣሎ ካብ ዝብል መንፈስ ዝብገስ ክኸውን ከሎ፣ በቲ ካልእ ወገን ድማ ኣብ ውድብን መንግስትን ተደራራቢ ሓላፍነት እንተተፈጢሩ ናይ ስራሕ ኣሳልጦ ኣይህብን ካብ ዝብል ኣረዳድኣ ዝነቐለ ቅዱስ ሓሳብ ነበረ። እዚ ማለት ድማ እቶም ተቓሊሶም ዘቃለሱ ነባራት ተጋደልቲ ኣብቲ መንግስታዊ ትካላት ዝለዓለ ሓላፍነት ተሰኪሞም ስለ ዝነበሩ ኣብቲ ፈጻሚ ኣካል ህግደፍ ከይኣተው ተረፉ። ከምዚ ኢሉ ድማ ህግደፍ ኣብ 1994 ዓመተ ምህረት ኣብ ናቕፋ ዝተኻየደ ሳልሳይ ጉባኤ ህዝባዊ ግንባር ሓርነት ኤርትራ ዝቖመ ሰፊሕ ሰረት ዘለዎ ፖለቲካዊ ውድብ ወይ ከዓ ግንባር ኮይኑ ወፀ። ህግደፍ ሙሉእ ብሙሉእ እኳ እንተዘይተባህለ ክሳብ ቅዋም ኤርትራ ዝጸደቐሉ ዓመት 1997 በቲ ቅዋም ንምንዳፍን ንምጽዳቕን ዝተወስደ ስጉምትታትን መባእታዊ ትካላት ምህናጽን ዝተኻየደ ጻዕርን ከም መቐጸልታ ህዝባዊ ግንባር ሓርነት ኤርትራ ኮይኑ ቀጺሉ ክበሃል ዘድፍር እዩ። ካብ ኩናት ኢትዮ ኤርትራ ጀሚሩ ዝተራእየ መስርሕ ግን መትከላትን ውሳኔታትን ህዝባዊ ግንባር ሓርነት ኤርትራ ዝጻረርን ስልጣን መንግስትን ውድብን ኣብ ኢድ ሓደ ውልቀ ሰብ ዘኻዕብት ኣካይዳ ክረአ ጀመረ። እቲ ኩናት ምስ ተዛዘመ ድማ እቲ ቅድሚ ኩናት ዝተበገሰ ናይ ሓደ ውልቀ ሰብ እምባገነንነትን እንዳዓበየን እንዳሰፍሐን ከደ። ቅዋም ይኹን እቲ ብጉባኤ ውድብ ህዝባዊ ግንባር ሓርነት ኤርትራ ዝሓለፈ ውሳኔታትን ዝጸደቐ ፕሮግራምን ክጠሓስን ክድርበን ተራእየ። ትካላት መንግስትን ሃገራዊ ባይቶ ናይ ፍርዲ ኣካል ውድብን ማእከላይ ባይቶን ፈጻሚት ሽማግለን ህላውነቶም ክሓቅቕ ተራእየ። ከምዚ ኢሉ ድማ ህላውነት ህግደፍ እውን ሓቐቐ። ህግደፍ ካብ ህዝባዊ ግንባር ሓርነት ኤርትራ ዝተቐበሎ ፖለቲካዊ፣ ማሕበረ ቁጠባውን ባህላውን ውርሻ ምጭዋዩን ምድምሳሱን ጥራይ ዘይኮነ፣ ነቲ ከም መሳርሒ ክጥቀመሉ ዝቖመ ኣካላት ናይቲ ውድብ እውን ብምሕቃቑ ህላውነቱ ኮነ ሕጋውነቱ ከም ዘፍረሶ ምግንዛብ ዝከኣል እዩ። ኣብዚ እዋን እዚ እቲ ዝለዓለ ስልጣን ብ75 ኣባላት ዝቖመ ኣካል ውድብ ማእከላይ ባይቶ ካብ 2000 ዓመተ ምህረት ኣትሒዙ ተኣኪቡ ዘይፈልጥ ምዃኑ ጥራይ ዘይኮነ፣ 35 ወይ 46.7% ካብ ኣባላቱ ብኣካል ኣብቲ ሃገር ዘየለዉ፣ ዝሞቱ፣ ዝተኣስሩ፣ ዝተሰዱ ክኾኑ ከለዉ፣ እቶም ዝተረፉ ድማ 40 ወይ ከዓ 53.3% ኣብ ሃገር ዝነብሩ ምዃኖም ይፍለጥ። ካብቶም 19 ኣባላት ፈጻሚት ሽማግለ ድማ ሽዱሽተ ወይ ከዓ 31.6% ብሞትን ብስደትን ብማእሰርትን ዘይህልዋት ክኾኑ ከለዉ፣ እቶም 13 ወይ ከዓ 68.4% ድማ ብኣካል ኣብ ሃገር ዘለዉ እኳ እንተኾኑ፣ ተዓዘብቲ ጥራይ ኮይኖም ዝነብሩ ዘለዉ እዮም። ብስም ህዝባዊ ግንባር ኣብ ስልጣን ኮፍ ኢሉ ንዓመታት ህዝቢ ኤርትራ ዘበሳብስ ዘሎን ኣብዚ እዋን እዚ ድማ ልዑላውነት ሃገር ኣብ ዋጋ ዕዳጋ ኣእትዩ ሓደገኛ መንገዲ ሒዙ ዝጓዓዝ ዘሎ ውልቀ መላኺ ኢሳያስ ኣፈወርቂ ምስ ውሑዳት ተሓባበርቱ እምበር፣ እቶም ህልዋት ኣባላት መሪሕነት ውድብ እውን ካብ ዝኾነ ይኹን ንጥፈታት መንግስትን ውድብን ተገሊሎም ከም ዘለዉ ምግንዛብ ብዙሕ ጻዕሪ ዘድልዮ ኣይኮነን። ምስሊ ህግደፍ ኣብዚ እዋን እዚ እዚ ካብ ኮነ፣ እቶም ደገፍቲ ኢና ዝብሉ ኤርትራውያን ዜጋታት ነየናይ ህዝባዊ ግንባር ኣሚኖምን ደጊፎምን ይጓዓዙ ከም ዘለዉ ክሓስብሉን ክመራመሩሉን ጥብቂ ለበዋ ምምሕልላፍ ኣገዳሲ እዩ። ኣምባሳደራት ኣምባገነን ኢሳያስ ኣፈወርቂ ብስም ህዝባዊ ግንባር ህዝቢ ከደናግሩን ከዳህልሉን ዘካይድዎ ጻዕሪ ብሓቅታት ክብዳህ ይግብኦ። እቶም ቅድሚ ሎሚ ዝነበረ ኩሉ ጸገማት ተዓዊትናሉ ኢና፣ ካብ ሕጂ ንደሓር ሽግርናን ክፍታሕ እዩ እናበሉ ዘመተ ዘካይዱ ዘለዉ ደገፍቲ ካብ መሪሕነቱን ትካላቱን ዝሓቐቐ ተገኒዙ ዘይተቐብረ ውድብን መንግስትን ለውጢ ምጽባይ ኣብ ናይ ሕልምን ትምኒትን ዓለም ምንባር ምዃኑ ምሕባር የድልዮም ኣሎ። ጸሓፊ ደስበለ መሓሪ። ተስፋ ኣሎና። ተስፋ ኣሎና፣ ተስፋ ናይ ተባዓት፣ እቲ ሓያል ኒሕ ናይ ለባማት፣ ክረህወናዩ ንማዕዶ ነቋመት። ላምና መላእ ኮይና ሒሕ ትብል ኣላ፣ መን ኣሎ ጠቢቑ ዝከናኸና ዘስተብህለላ? ጽድያ ስለ ዝኾነ ንጥሜታ ዘዐንግላ፣ እንተ ተጎርበሰት ብጭርኣ ዘልዕላ። ጓሳ ኣይትሕመቕ ኣለይ መለይ በላ፣ ኣብ ሕርሳ ቀሲንና ልግዓኣ ክንበልዓላ። ሃየ ሓደራ ጓሳ ነዛ ለዋህ ላምና፣ ከይትጉርበስ ብጥንቃቐ ሓልወልና። እንተ ተኻኢሉ ከም ቆልዓ እሩሩ በለልና። ዓንጋሊት ስድራ ቤት ንደቅና፣ ብዘይከኣስ ሙሉእ ስድራ ቤት ንጥፍኣትና። ንሳያ ሓረሮ ሞተርና እታ ዘረካብና። ካብዛ ጸላም ጽግያ ስግር ዝበለትላ፣ ኣዝመራ ትትከኣ ዝናብ ይዝነበላ። ሓምለ ኣሰራ ትከተል ለምለም ይኹነላ። ላምና እምባሕ በለት፣ እምባሕ በለት፣ ምስ ዛዕዛዕታ ለምለም ሳዕራ ክትመናጭት። ቃናኣ ይሕብረና ጸልማት ክትሰዓር ተዳኸመት። ትወግሓላ ውሰዱኒ ኣሌዳ በለት። ብርሃን ሱር ሰዲዳ ዋግዋጎ ኮነት። ክትወፅእ ካብ ደንቢኣ ተሃወኸት። ኣዕዋፍ ኣዝመራ ሃየ ብርሃን ተቐበሉ። ኣነ ቀሪበ ክሓርስ ወይ ወዱ ወይ ጓሉ። ዳስ ዕምበባ ክሽፈን ዕልል ክትብልሉ። ተባዕታይ ተወሊዱ ዝራብዕ ኣርሓ ተስታይ፣ ኣንስተይቲ ተወሊዳ ኣርሒት ላም ተካኢተይ። ፈረይቲ ጸገይቲ ኩሎም ሓደ እዮም ንዓይ። ወዲ ሰብ ይሕጎስ ዕልል ይብል ብጉንዐይ። ንጽጋቡ የመስግን በቲ ፈጽሒ ልግዐይ ኣጁበይ። ሃየ ተበራበር ነዚ ንምርካብ ኣርግኣያ ልበይ። እዚ ንኽኸውን ተስፋ ኣሎኒ ተስፋ ሙሉእ ዘይጎድል። ኣብ ማኣዱ ሰላም ራህዋ ሓቢርና ኸነዕልል። ርሑቕ ኣይኮነን ይረኣየኒ ኣሎ ብተምሳል። ኣብዚ ቅድሚ ዓይነይ ክብል ቅጅል ቅጅል። ጭቆና ክመሓው ክድርበ መስገደል። ሃየንታ ኣለዎ እዚ ኩሉ ግፍዒ ናይ ህዝብና በደል። ክብርና ክምለስ ሓቢርና ንቃለስ። ገጣማይ ኣስፋ ኣብርሃ። ኣንታ ብማይ ወሲኸሉ ዘብዘብ፣ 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 ገና ኣለኹ ጋና ደለይ ተዓዘብ። ኣንታ ብማይ ወሲኸሉ ዘብዘብ፣ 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 ገና ኣለኹ ጋና ደለይ ተዓዘብ። ሚዶታ የድሊ ንበረሓት፣ ምኽሪ ኣይደልን እየ ካብ ፈራሓት። ክቕጽል እየ ብዘለኒ ብልሓት፣ ዓባር እምበር ኣይርእን ስባሓት፣ ዓባር እምበር ኣይርእን ስባሓት፣ ኣይርእን ስባሓት። ሚዶታ የድሊ ንበረሓት፣ ምኽሪ ኣይደልን እየ ካብ ፈራሓት። ክቕጽል እየ ብዘለኒ ብልሓት፣ ዓባር እምበር ኣይርእን ስባሓት፣ ዓባር እምበር ኣይርእን ስባሓት፣ ኣይርእን ስባሓት። ኣንታ ብማይ ወሲኸሉ ዘብዘብ፣ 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 ገና ኣለኹ ጋና ደለይ ተዓዘብ። ኣንታ ብማይ ወሲኸሉ ዘብዘብ፣ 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 ገና ኣለኹ ጋና ደለይ ተዓዘብ። ሕጂ ግዳ ሓሊፈዮ 60፣ ካብ ቀደመይ ዘይብለይ ካሳ፣ እንታይ ዝፈልጦ ኣለኒ በጀካሳ፣ እንታይ ዝፈልጦ ኣለኒ በጀካሳ፣ ቆላዓተይ ደላይ ከበሳ፣ ኤሪትራ እያ ንሳ። ሕጂ ግዳ ሓሊፈዮ 60፣ ካብ ቀደመይ ዘይብለይ ኣበሳ፣ እንታይ ዝፈልጦ ኣለኒ በጀካሳ፣ እንታይ ዝፈልጦ ኣለኒ በጀካሳ፣ ቆላዓተይ ደላይ ከበሳ፣ ኤሪትራ እያ ንሳ። ኣንታ ጉባይ ወሲኸሉ ዘብዘብ፣ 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 ገና ኣለኹ ጋና ደለይ ተዓዝብ። ኣንታ ጉባይ ወሲኸሉ ዘብዘብ፣ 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 ገና ኣለኹ ጋና ደለይ ተዓዝብ። ከዕልለኩም ቀንዲ ሕመረቱ፣ ታሪኽ ኣሎ ንታሪኽ ዘዘንቱ፣ ሴፍ እንዳ ጉራደ ዘይኣቱ፣ ሴፍ እንዳ ጉራደ ዘይኣቱ፣ ኣይውትኒ ምስ ሰብ ተሃውተቱ፣ ምስ ሰብ ተሃውተቱ። ከዕልለኩም ቀንዲ ሕመረቱ፣ ታሪኽ ኣሎ ንታሪኽ ዘዘንቱ፣ ሴፍ እንዳ ጉራደ ዘይኣቱ፣ ሴፍ እንዳ ጉራደ ዘይኣቱ፣ ኣይውትኒ ምስ ሰብ ተሃውተቱ፣ ምስ ሰብ ተሃውተቱ። ዓጢቐዮ ኣለኹ ሓምላይ ክቕይራ፣ ኣታ ነዛ ሃገር መሬታ ምስ ባሕራ፣ ወረ ናይ ጀጋኑ ኣለና ሓደራ፣ ኣታ ናይ ጀጋኑ ኣለና ሓደራ፣ እዚ ኩላ እዩ ጌና ኣሎ እቲ ስድራ። ዓጢቐዮ ኣለኹ ሓምላይ ክቕይራ፣ ኣታ ነዛ ሃገር መሬታ ምስ ባሕራ፣ ወረ ናይ ጀጋኑ ኣለና ሓደራ፣ ኣታ ናይ ጀጋኑ ኣለና ሓደራ፣ እዚ ኩላ እዩ ጌና ኣሎ እቲ ስድራ። ዓጢቐ ኣነ ሓምላይ ክቕይራ፣ ኣታ ነዛ ሃገር መሬታ ምስ ባሕራ፣ ወረ ናይ ጀጋኑ ኣለና ሓደራ፣ ኣታ ናይ ጀጋኑ ኣለና ሓደራ፣ እዚ ኩላ እዩ ጌና ኣሎ እቲ ስድራ። ጽምኢ ኣብቲ ሓጋይ ሃረርማ ጸሓይ፣ ነዛ ጎረሮ እትስእነሉ ማይ፣ ኣብቲ ሩባ ሽያኽ ሑጻ፣ ኣንክትክንጨብ ብቓጻ፣ ማይ ንምህላል ካብ ርብዒት ናብ ቴኖ፣ ካብ ቴኖ ናብ ጀሪካን ከተካውኖ፣ ከይነዚ ዘሎ ገልታዕታዕ ሕጽረተ ማይ ወቕቲ ኸኣ ኣርኪቡ ንእለት። ጽድያ ተቐልቂሉ ህዱእ ንፋስ ምስ ነፈሰ፣ ወይ ናይ ሓጋይ ዶረና ኣብ ሰማይ ጠልጠል ኢሉ ደበና። ኣባጅጎ ቅድሚ ምዝናቡ ፊሶና ኣዳሊና፣ ትሕቲ መንጀርበብ እናቐመጥና፣ ቁሩብ ከይጸንሐ ማይ ካብ ሰማይ ናብ ዚንጎ፣ ካብ ዚንጎ ናብ መጀርበብ ጀመረ ኸኣ ጀረብረብ። ወይ ማይን ፊስቶን ክልተ ጋዶ፣ ክልተ ዝሕብሩ፣ ካብ ሰማይ ሓቒቕ መሲሉ፣ ብዚንጎ ኣቢሉ፣ ካብ ወያ ዚንጎ ዘይተጻረየ መዓድን መሲሉ፣ ናብ ፊስቶና ኣንቆርቂሩ። ድሕሪ ዝናብ ዝግ ምስ በለ ኩሉ፣ ፊስቶና ሕማቑ ጽቡቑ ጸይሩ፣ ኣብ ላዕላዩ ጽሩይ መሲሉ። ሽዑ ንሕና ለላዕላዩ ናብ ጀሪካን ኣጻሪና፣ ማይ ካብ ዚንጎ ኣውሃሊልና፣ ኪነዚ ካብ ሰማይ ጀሚሩ ክዘንብ ማይ፣ ክንገብራ ዝነበረና ፊስቶና ሓጺብና፣ ክንዳለን ዳግማይ ክሳብ ዝዘንብ ማይ። ግዳ ኣነን ሓወይን ብዘይ ምርድኣና፣ ከይተሓጽበ ፊስቶና ዳግማይ ማይ ዘኒቡ ኣብ ዓድና። ኣብኡ ዝጸንሐ ሓንቲ ርኽራኽ ተሓዊስዎ ጽሩይ ማይ ዘዝዘነበ ካብ ሰማይ። ካብ ወያ ፊስቶና ጽሩይ ማይ ፈሲሱ ንመሬት ከም እንደገና። ሰኣን ምሕጻብ እዛ ፊስቶና ኣነን ሓወይን ብዘይ ምስምዓና ጽሩይ ማይ ጨኒቕና ኣብ ዓድና። ገጣሚ ሙሴ ኪዳነ። እምበኣርከስ ክቡራትን ክቡራንን ሰማዕትና፣ ንሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።